ሐርቦ መንዘል ሐጠር ገደቡ። ሰላም ዝኸበርኩም ሰማዕትና። ስመ ሼካ በረስሌ ምር እባ መዓሽር ጸንሐተኒ ሕሽመታ። ኣብቲ ንወርሒ መመላእታ በብሰሙኑ ከቕርቦ ዝጸናሕኩ ብዛዕባ ንኡሳን ዞባታት ኣዶብሓን ናቕፋን ሓያለ ሓበሬታ ረኺብኩም ክትኮኑ ተስፋ እገብር። ካብ ብዙሓት ሰማዕቲ ብኣካልን ብቴሌፎንን ሃናጺ መልሰ ግብሪ ረኺበ ኣለኹ። ምስጋናይ ወሰን የብሉን፣ ናብዚ ዘለዎ ድማ ይብጽሓዮ። ብፍላይ ኣብዚ ዝሓለፈ ቅንያት ብዛዕባ ንኡስ ዞባ ናቕፋን ኣብታ ንኡስ ዞባ ዝሰላሰል ዘሎ ካብቲ ዝነኣሰ ክሳብቲ ዝዓበየ ልምዓታዊ ንጥፈታትን ንተዘክሮታት ኣብ ግንባር ናቕፋ ንዓመታት ዝዓረድኩምን ዝሰንከልኩምን ስዉኣት ብጾትኩም ዝቐበርኩምን ሓርበኛታት መዘኻኸሪ ምቕራበይ ካብ ባዶ ተበጊሰ ኣይኮንኩን። ከም እትፈልጥዎ፣ ናቕፋ ልዕሊ ዝኾነ ካልእ ትእምርቲ ጽንዓት ዘርኣየት፣ ብነውጽን ህቦብላ ኲናትን ተሓቒና ክነሳ ሓርነታ ዘየድፈረት፣ ብሉጻት ክኽፈሉ እንከለዉ ምስክር ኮይና ንልዕሊ 10 ዓመታት ዝተዓዘበት፣ ኣእማና ከይተረፉ ዝነደዱ፣ ብሓፈሻ ጽንዓት ህዝቢ ኤርትራ ክትምስክር እትኽእል ቅድስቲ ከተማ እያ ከተማ ናቕፋ። ናቕፋ ኣብ ድፍዓት የማናይ ግንባር ደንደን፣ ፊደል ፐ፣ ታባ ሰላም፣ ግሎብ፣ ሪጎሌ፣ ላጅን፣ ፈርኔሎ፣ ቴስታን ስዋራን። ናቕፋ፣ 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 ማይ ተትኣምር ወቅታል። ኣብ ድፋዓት ጸጋማይ ግንባር ታባ ኣንደብ፣ መርከብና፣ ማይ ማኦ፣ ታባ ተኣማመን፣ እንዳ ስጋ፣ ታባ ውፉያት፣ ማይ ከላሽን፣ ሳልፈር፣ ትክሰ፣ ታባ ሓሙኽሽቲ፣ ኩባንያ፣ መንደዓትን ዝተፈጸመ ጅግንነት፣ ዝተራእየ ቅያ እትምስክርን ዝምስክሩን ናቕፋን ንልዕሊ 10 ዓመታት ኣብዚ ድፋዓት እዚ ዝተዋደቑን ሓርበኛታት ተጋደልቲ ህዝባዊ ግንባር ሓርነት ጥራይ እዮም። እሞ ብዛዕባ ናቕፋን ከባቢኣን፣ ብዛዕባ ኣብዘን ዝሓለፋ ዓመታት ናጽነት ዝተመዝገቡን ዝመጹን ለውጢ፣ ቀጻልነታን ገስጋሳን ምዝራብ ዝውሕዳ እምበር ዝበዝሓ ኣይኮነን። ንንኡስ ዞባ ናቕፋ ብሓፈሻ፣ ንከተማ ናቕፋ ድማ ብፍላይ። ብዛዕባ እዚ ምስ ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ዝገበርክዎ ዝርርብ ኣሎ። ክትከታተሉ ዝዕድም ገረመስቀል ገረዝግሄር እየ። ንኺድ ጥራይ። ናቕፋ፣ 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 ማይ ተትኣምር ወቅታል። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ፣ ብቐዳምነት ከምቲ ልሙድ ምስ ድምጺ ሓፋሽ ኤርትራ ተካይዶ ምትሕብባር ብሽም ሰማዕቲ ድምጺ ሓፋሽ ካብ ልቢ እየ ዘመስግን። ኣመሓዳሪ እዛ ርእሰ ከተማ ብረታዊ ቃልሲ ህዝቢ ኤርትራ ዝኾነት ናቕፋ ኣቶ ያዕቆብ እድሪስ፣ ብዛዕባ ንኡስ ዞባ ናቕፋ ምዝራብ ኣገዳሲ እዩ፣ ኩሉ ግዜ ዋላ እንተተደጋገመ። ሕጂ እውን ኣገዳስነቱ ዕዙዝ ስለ ዝኾነ፣ ስለ ዝረኣየና፣ ሰማዕትና እውን እቲ ሓድሽ ወለዶ እውን እናተፈልፈለ፣ እናተወልደ መጽእ ስለ ዘሎ፣ እናዓኾኸ ክመጽእ ስለ ዘሎ፣ ብዛዕባ ናቕፋ ክፈልጥ ይደሊ እዩ። ስለዚ ብቐዳምነት ናብቲ ካልእ ሕቶታት ምስጋረይ፣ ብዛዕባ ናቕፋ ኣላልየና፣ ህዝቡ፣ መነባብርኡ ብሓፈሻ። ሕራይ፣ የቐንየለይ። ናይ ብሓቂ ሬድዮ ድምጺ ሓፋሽ መጺኹም ኣብ ርሑቕ ገጠራትን ካልእን መጺኹም ከምዚ እዚ ኩላ መንገዲ መኪት ብምጻእኩም ከመስግነኩም እፈቱ። ከም ካልኣይ ንኡስ ዞባ ናቕፋ ክንብል እንከለና፣ ንኡስ ዞባ ናቕፋ ሓንቲ ካብተን ኣብ ጂኦግራፋዊ ኣቀማምጣ ናታ ኣብተን ኣብ ኣጻድፍ ወይ ኣብ ከቢድ ዝበለ ኣጻድፍ ዝተደኮነት ንኡስ ዞባ እያ። ምናልባት እዛ ንኡስ ዞባ 11 ምምሕዳራት ከባቢ፣ ከባቢ ልዕሊ 50,000 ዝኾነ ህዝቢ እያ ትሓቁፍ። ከባቢ 12,000 ስድራ ቤታት እያ ትሓቁፍ ንኡስ ዞባ ናቕፋ። ንኡስ ዞባ ናቕፋ ክንብል እንከለና ምናልባት ሰብ ከምዚ ኣዝዩ ጎላጉል ወይ ካልእ መስሎ። ንኡስ ዞባ ናቕፋ ኣመና ኣዝዩ ኣጻድፍ እዩ። ብኩሉ ነገሩ ብጎቦታት ወይ ብእምባታት ዝተሸፈነት፣ ዝተኸበት፣ ኣብ በሪኽ ከኣ ኣብ ልዕሊ ኩሉ ዝሰፈረት እያ። ምኽንያቱ እሳ ናቕፋ እንተ ኢልካ፣ ካብ ናቕፋ እንተ ሓሊፍካ ንበዓል ባቕላ፣ እንድላል፣ ላባ ክትድይብ ዝበረኸን እቲ ዝረሓቐን ከባቢታት እዩ። ስለዚ ንኡስ ዞባ ናቕፋ ብሓፈሽኡ፣ ህዝቢ ናይ ንኡስ ዞባ ናቕፋ ከኣ ኣዝዩ ርህሩህ፣ ተቐባሊ ጋሻ፣ ሰውራዊ ዝኾነ ህዝቢ ስለ ዝኾነ፣ እዚ ህዝቢ እዚ ናይ ብሓቂ ህዝቢ ንኡስ ዞባ ናቕፋ እሞ ከምዚ ኢልካ ክትገልጾ እውን ኣይከኣልን እዩ። ኣዝዩ እዩ ዝኾነ ይኹን እቲ ኩሉ ነገር ክገብር ዝኽእል፣ ክሰርሕ ዝኽእል ናይ ብሓቂ ሃገራዊ ዝኾነ ህዝቢ እዩ ኣብዚ ንኡስ ዞባ እዚ ዘሎ። ብሓፈሽኡ ክንርኢ እንከለና ንኡስ ዞባ ናቕፋ ከምዚኣ ትመስል። ሕራይ ኣቶ ያዕቆብ እድሪስ፣ ናቕፋ ክመጸካ እንከሎ ወይ ናቕፋ ክግለጽ እንከሎ ብዛዕባ ጽርግያ ይረኣየካ እዩ። ኣብ ጽርግያ ሰፊሕ መግለጺ እደሊ ኣለኹ። ምኽንያቱ ኣፍዓበት ናቕፋ፣ ናቕፋ ሓመድ ድበላ፣ ናቕፋ ኣግራዕ፣ ከምኡ እውን ተንቀሳቐሲ ቴሌፎን መግለጺ ምደለኹ። ምኽንያቱ ክልቲኡ መራኸቢታት እዩ። ስለዚ ኩነታት መራኸቢ ካብ ጽርግያ ጀሚርካ ምስ ናይ መራኸቢታት ቴሌፎን ዘሎ ኩነታት እንታይ ይመስል? ብሓፈሽኡ ብዛዕባ ናይ ማሕበራዊ ኣገልግሎት ክንብል እንከለና፣ ብፍላይ ከኣ ጽርግያ ክንብል እንከለና፣ ጽርግያ ኩሉ ሰብ፣ ኩሉ ፍጡር ከም ዝርድኦ ጎረሮ እዩ። ጎረሮ ክንብል እንከለና ከኣ እታ ቀንዲ ማሕንቆ እያ። ምኽንያቱ ሕጂ ኣብዚ ንኡስ ዞባ ናቕፋ ብሕልፊ እዘን 10 ምምሕዳራት ከባቢታት፣ ዋላ እተን ዓድታት፣ 33 ዓድታት እዩ ዝሓቁፍ። ዘይኣተወት ጽርግያ ኣላ ክንብል ኣይንኽእልን ኢና። እቲ ጽርግያ ግን ኳሊቲነቱ ወይ ከመይ ዓይነት ጽርግያ እንተ ደኣ ኢልና፣ መንግስቲ ወይ ህዝባዊ ግንባር እንከሎ፣ ገሊኡ ኣብ ግዘ ሰውራ ዝተሰርሐ፣ ብግዘ ሰውራ ዝነበረ፣ ክሳብ ሕጂ ተዓቂቡ ክኸይድ ዝጸንሐ፣ ከምኡ እውን ድሕሪ ናጽነት ዝስራሕ ዝነበረ ጽርግያ ኣሎ። ምናልባት እዚ ጽርግያ እዚ ኸ ኣኻሊ ድዩ? እሱ ካልእ ሕቶ እዩ። ምኽንያቱ ቀዳምነታት ናይቲ መንግስቲ ቀዳምነታት ርኢና። ንሕና ኸ ከም ህዝቢ ክሳብ ሕጂ ጽርግያ ስኢንና ወይ ጽርግያ ተሳኢኑ ኢልና ካብ ዝኾነ ይኹን ዝተሓረመና ነገር ወይ ዝኾነ የለን። ምኽንያቱ እዚ ህዝቢ እዚ ከምዚ ንብሎ ዘለና ቀጻሊ ወትሩ ዳርጋ ዓመት ሙሉእ ኣብ ስራሕ ኢና እንተበልና ምግናን ኣይኮነን። ምኽንያቱ ጽርግያታት ኣለና። ካብዚ ንኣፍዓበት እንተ ደኣ ርኢና፣ ካብ ሓራስ ሓርማዝ እንተ ርኢና ከባቢ 35 ኪሎ ሜተር፣ በዚ ንሮራ ንበዓል ባቕላ በዓል ላባ ክንዲ ዝኾነ 75 ኪሎ ሜተር ኣሎ። በዚ እውን ማህሚሞ ክንከይድ እንተ ደኣ ኮይና ልክዕ ክንድኡ ዝኸውን ኪሎ ሜተር ኣሎ። በዚ እውን ንገዛእ ርእሱ ንኣዶብሓ፣ ንኡስ ዞባ ኣዶብሓ ልዕሊ 50 ኪሎ ሜተር። እዚ ኩሉ እንታይ እዩ? እዚ ኩሉ ዓመታዊ ጽገና ዘድልዮ። ምኽንያቱ ሓንቲ ማይ፣ ሓንቲ ውሕጅ እንተ ደኣ ወሪዳ ሙሉእ ብሙሉእ እዩ ዝበላሾ። ኣብታ ዝተበላሸወላ ደድሕሪኣ ግን ነብሲ ወከፍ ሰብ ስድራ ባዴላን ኣፍራዛኣን ሒዛ ውዱብ ስለ ዝኾነ እቲ ህዝቢ ኣብ ስራሕ ኢና ንርከብ። ንዑ ሕሉፍ ሓሊፍና ሕጂ ሓደሽቲ ጽርግያታት እውን ንሕና ንኣልዮ ኣሎ። ምኽንያቱ እቲ ህዝቢ እቲ ባህሪ ናይ ስራሕ ተኣታትዩ እዩ፣ እቲ ባህሪ ናይ ስራሕ ለሚዱ እዩ። ምኽንያቱ ቅድሚ ሕጂ እውን ሰረት ዝነበሮ ህዝቢ እዩ። እዚ ስለ ዝኾነ ከኣ እቲ ናይ ህዝባዊ ግንባር ባህርን ሰረትን ስለ ዘለዎ ኣብታ ጥራሕ ምውዳብን ምብጋስን ጥራሕ እዩ። ንስኻ ቅድሚኡ እንተተበጊስካ ደድሕሪኡ ምሳኻ ዝብገስ ህዝቢ እዩ። ስለዚ ሕጂ እዚ ጽርግያ ምናልባት ርኢኹሞ ኣለኹም፣ ካብ ሓራስ ሓርማዝ ነጀው ዝኾነ ይኹን ዋላ ንዓበይቲ መካይን ንኣሽቱ ዝዓግት ኣይኮነን። እዚ እንታይ ጻዕሪ ናይ ህዝቢ፣ እቲ ዝነበረ ናይ ዝነበረ ምዕቃብ ክሳብ እቲ ጽቡቕ ወይ እቲ ብሉጽ ደረጃ ንበጽሕ፣ እቲ ዘለና በታ ዘላትና ዓቕሚ በፍራ ፍረዛን ባዴላን ክንዕቅቦ ንኽእል ኢና። ናብና ጥራሕ ዘይኮነስ ከነማዕብሎ እውን ንኽእል ኢና። ከምኡ እውን ንገዛእ ርእሱ እዚ ሕጂ በዚ ናይ በዓል መንገድታት ንኣዶብሓ ዝኸይድ ምስ ኣዶብሓ እንዳተረዳዳእና ብዙሕ ነገራት ዳርጋ ክሳብ ሕጂ ተዓቂቡ ኣሎ። ምኽንያቱ ዶዘር ዝሓለፎ ኣይኮነን፣ ድሕሪ ነዋሕ ዓመታት ዝገበረ እዩ። ከምኡ እውን ሕጂ እዚ ድሕሪ ነዊሕ፣ ድሕሪ 20 ዓመት ዝኸውን ሕመድ ደቤላ ከነዕርያ ፈቲና፣ ብኡ እውን ንንቀሳቐስ ነይርና። ኩሉ ሰሪሑ ዳግማይ ከኣ ሓመድ ስለ ዘይብላ መሊሳ ከምቲ ዝነበረቶ ትምለስ ዓመታዊ። ነዚ ንምቕያር ከኣ ሰረጥ ትበሃል ቦታ ብኣ ናይ 3 ኪሎ ሜትር ገምጋም ትኸውን ናብኣ ገጽና ከኣ ዘንቢና ሰሪሕና። በፍራዛን ባዴላን ከምቲ ዝረኣኹሞ ድሮ መካይን ክወርዳን ክድይባን ጀሚረን ኣለዋ። ንሕና እውን ሎሚ ከምታ ዝረኣኹሞ ብኣ ወሪድና። እዚ ጽርግያ እዚ ዝመረጽናሉ ከኣ ሓመድ እዩ። ሓመድ ስለ ዝኾነ ክተኩፍዖ ትኽእል፣ ክተጸብቖ ትኽእል። ዶዘር እንተተረኺባ እውን እቲ ኣሎ ዝበሃል ጽርግያ ክኸውን ስለ ዝኽእል፣ መራኸቢ ከኣ ምስ ንኡስ ዞባ ሮራ እሱ ስለ ዝኾነ ክልተ ከባቢ ዘለና። ካልእ እውን ናይ በዓል ሮራ እንተ ደኣ ርኢና ንገዛእ ርእሱ 75 ኪሎ ሜትር ቀጻሊ ኣብ ስራሕ እዩ። ምኽንያቱ ኣምቡላንስ ክትድይብ እንተኾይና፣ ንሕና ክንድይብ እንተ ደኣ ኮይንና፣ ሰብ ክድይብ እንተኾይኑ ግድን ክዕረ ስለ ዘለዎ ናይ ብሓቂ ተሳታፍነት ናይ ህዝቢ፣ ናይ ትካላት መንግስቲ ኣብዚ ንኡስ ዞባ እዚ ዘሎ እዚ ኢልካ ክግለጽ ኣይክእልን። ምኽንያቱ ባይታ እዩ ዝዛረብ። እቲ ባይታ ንገዛእ ርእሱ ባዕሉ ስለ ዝዛረብ። እዚ ቦታ እዚ ከኣ ከምዚ እንተዘይንገብር ከኣ ክንቅመጦም ኣይከኣልናን፣ ክንእቶ እውን ኣይከኣልናን ነይርና። ንገዛእ ርእሱ ሕጂ እውን ሓድሽ እቲ ዝነበረ ጽርግያ ናይ ገድሊ፣ ቀደም ዝኾነ ጋሻ ክመጽኣካ እንከሎ ወይ ዝኾነ ንፍዴልበ ጥራሕ ኢና ንጎይ፣ ንፍዴልበን ደንደንን ጥራሕ ኢና። ሕጂ ግን ንገዛእ ርእሱ ንበዓል ኣንደብ ዘሎ ክሳብ ኣንደብ ዝእቱ ጽርግያ እቲ ናይ ገድሊ ዝነበረ ከምቲ ዝነበሮ፣ ከፊላዊ ዕንወት ወሪድዎ ዝነበረ ልክዕ ከምቲ ዝነበሮ ጌርና፣ ድሮ ጀሚርናስ ኣብ ምውድኡ በጺሕና ኣለና። ብኣካል እውን ከምዚ ዝረአ ዘሎ ወይ ትርእይዎ ዘለኹም። ምኽንያቱ ኣዝዩ እዚ እንተጌርካ ከኣ ኣብዚ ንኡስ ዞባ እዚ ክትነብር ትኽእል ኢኻ። ምኽንያቱ ቀሊል ነገር ኣይኮነን። እንተ ደኣ ዓቢ ነገር ክመጽኣኒ ኢልካ፣ መንግስቲ ቀዳምነታቱ ገዲፉ፣ ምስቲ ዝነበረ ኩነታት ቀዳምነታቱ ገዲፉ ኣባና ነዚ ንሕና ክነጻንሖ ንኽእል ንዑ ክገብር ኣይክእልን እዩ። ምኽንያቱ ንሕና ርዳእና እቲ ቀዳምነታቱ ገብር፣ ኣብ መጠረሻ ግን ክግበረልና ምዃኑ ስለ እንኣምን ነቲ ዘሎ ከመይ ጌርና ዓቂብና ነጽንሖን ንጥቀመሉን። ንገዛእ ርእሱ እዚ ሓደ እንታይ እዩ? ቀሊል ሓገዝ ኣይኮነን እቲ ዝግበር ዘሎ በቲ ህዝብን በቲ ትካላት። ምኽንያቱ እቲ መንግስቲ ከኣ ንሕና ኢና። እቶም ኣብዚ ዘለና መንግስቲ ኢና። እቲ ህዝቢ መንግስቲ እዩ። ፍሉይ መንግስቲ ወይ ዝተነጸለ መንግስቲ ኣብ ኤርትራ ከምኡ ዝበሃል ነገር ስለ ዘየለ፣ ንሕና ከኣ በታ ዓቕምና ነቲ ህዝቢ መሪሕና ወዲብና እንተ ደኣ ሰሪሕናን ከምዚ ዓይነት እንተ ደኣ ተዓዊትናን ቀጻልነት ናይቲ ህይወት ናይቲ ስራሕን ናይቲ ምዕባለ ካልኣዊ ከኣ እቲ ዝመጽእ እንዳመጸ ከይድ ኣሎ። እቲ ለውጢ እውን ካብ ዓመት ዓመት እንዳተመሓየሸን ለውጢ እንዳመጸን ይኸይድ ኣሎ። ብሕጽር ዝበለ ንኽትገልጾ ብሕጽር ዝበለ እንተዘይኮይኑ እቲ ዝስራሕ ዘሎ መግለጺ የብሉን። ሰበኩ ሳገምኩ ተማስለይ ኢኮ ናቕፋታ፣ ናቕፋታ፣ ናቕፋታ ፍንጌ ሕምርዎ ከቦ ኢተየበት እብ ሃቦ መንዘል ሓጠር ገደቡ። ሕራይ ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ ኢድሪስ፣ ከምቲ ክትገልጾ ዝጸናሕካ ጽርግያ ወሳኒ እዩ፣ ጎረሮ እዩ፣ መትኒ ናይ ሓደ ህዝቢ እዩ ከኣ። ጽርግያ ናቕፋ ኣግራዕ ዘይረኣየ ሰብ ይርኣዮ ክብል እኽእል ኣነ። ሎም መዓልቲ ምሳኻ ወሪድና ኣለና። ኣዝዩ ኣጻድፍ ቦታ እዩ። ማለተይሲ መገዲ ጽርግያ ዘይኮነስ ዋላ መገዲ ሰብ እውን ዘይመስል ኣጻድፍ ስለ ዝኾነ፣ ሕጂ ብዛዕባ እዚ ንሰማዕትና ባዕልኻ ሓብሮም፣ ከመይ ዝበለ ጽርግያ ከም ዝስራሕ ከም ዘሎ። ምኽንያቱ ከምቲ ዝበልካዮ እቲ መቲ እዛ ሓመድ ድቤላ ስለምንታይ ተሪፋ፣ ስለምንታይ ከ ነዛ ምርጫ እዚኣ ወሲድኩማ? ጠቒስካዮ ኣለኻ፣ ግን ስለምንታይ ነዚ ምርጫ እዚ? ምኽንያቱ በፍራዛን ባዴላን ብከምዚ ዓይነት ጽርግያ ተሰሪሑልካ ዘይእመን ስለ ዝኾነ፣ እዛ ዋይ ከኣ ሰብሲ መጺኡ ይርኣዮ ዝብል ዘለኹ። ጽቡቕ ኣለኻ። ምርኣይ ምእማን እንድዩ። ምናልባት ብዓቢኡ ባዕልኹም ትምስክርዎ ርኢኹሞ ስለ ዘለኹም፣ እቲ ፍልልይ እውን ርኢኹሞ ኣለኹም። ብሰረጥ ወሪድና ብሕመድ ደቤላ መጺና። ሕመድ ደቤላ ሕጂ ኣብ ግዜ ገድሊ ጉልበት ነይሩ፣ ናይ ህዝባዊ ግንባር ፍሉይ ኣሃዱ ቅመጦ ነይሩ። ሑጻ ዝበሃል የብሉን፣ ኣኻውሕ እዩ። ሎሚ ክንድይብ እንኮልና ርኢኹሞ ኢኹም እንታይ ዓይነት ኣደያይባ ኢና ደይብና። እቲ ግን ኣዝዩ ሓመድ እዩ፣ ብጉልበት ክስራሕ ዝኽእል እዩ። ሕጂ እውን እንዳገፍሐን እንዳዓበየን ከይዱ፣ ድሮ እውን እቲ ፍልልይ ርኢኹሞ ኣለኹም። ናይ ብሓቂ ኣብዚ ፈሲሱ ዘሎ ጉልበት፣ ናይ ብሓቂ ህዝቢ ኣብዚ ተሳቲፍዎ ዘሎ ተሳትፎ ህዝብን ትካላት መንግስትን ናይ ብሓቂ ከምስገን እኽእል። ምኽንያቱ እንተሰሪሕካ ከም ትዕወት ዘረጋግጸልካ እዩ። ምኽንያቱ ንሕና ሰሪሕና ተዓዊትና፣ ድሮ ሕጂ መካይን ብኡ ወርዳ ኣለዋ፣ ዝድይባ ኣለዋ። ንወርድ ኣለና፣ ንድይብ ኣለና። እቲ ግፍሓቱ እውን ርኢኹሞ ኢኹም፣ ኣኻል እዩ። ሕጂ እውን ብዝያዳ ንምጽብባቑ ንሰርሕ ኣለና። ከምኡ እውን እቲ ዝበለጸ ናይ ቀጻሊ መንገድና እሳ ምዃና ኣረጋጊጽና፣ እስኹም እውን ብኣካል ስለ ዝረኣኹሞ። ሕጂ እንታይ እዩ፣ ተዛሪብካ ዘይኮነስ ብኣካል እቲ ዝረኣየ ጥራሕ እዩ ዝኣምን። ምኽንያቱ ክንድዚ ዓይነት ጎቦ፣ 3 ኪሎ ሜተር ኣብ ጎቦ ዘንቃዕረረ ጎቦ ክንድዚ ክትቀድድ እንኮላ፣ ህዝባዊ ግንባር እውን እኮ ቅድሚ ሕጂ በዓል ሸንኮሌት ቀዲዶም እዮም፣ ሰሪሖም እዮም። ምኽንያቱ እዚ ሓደ ኣብነት ናይዚ ተመክሮ ዘድልዮ ኣይኮነን ነዚ ህዝብን ነዚ ኣብዚ ዘሎ ትካላትን። ምኽንያቱ ብግብሪ ስለ ዝኣምን፣ ስለ መንግስቲ ህዝባዊ ግንባር ስለ ዘርኣዮ፣ እሱ ስለ ዘዕበዮ ኸዓ ንዝኾነት ነገር ክትስራሕ ምዃና እንተሰሪሕካ ከም ትዕወት ስለ ዝኣምን ናይ ብሓቂ ሰሪሑ ተዓዊቱ። ድሮ ኸዓ ከምቲ ዝረኣናዮ እቲ ብኸመይ ኣብ ዝተወሰነ ደቓይቕ ወሪድና ኣብቲ ዘድሊ ዕላማና በጺሕና፣ እሱ እዩ ኸዓ እቲ ዘድልየና ነይሩ። ገና ሕጂ እውን ክንሰርሕ ኢና፣ ምኽንያቱ ሰሪሕና ስለ እንዕወት ዘለና ሕጂ እውን ክንሰርሕ ኢና፣ ዘይምሕላል ጥራሕ እዩ። ካልእ ኸዓ እቲ መንግስቲ ዝገብረልና ዘሎ ቀሊል ነገር ኣይኮነን። መንግስቲ ዝገብረልና ዘሎ መግቢ ብስራሕ፣ መግቢ ብስራሕ መንግስቲ ቅርበልና ኣሎ። ኣብ መዓላ እንተ ደኣ ኣውዒልና ኣሎ ናይ ብሓቂ ተረባሕቲ ክንከውን ኢና። እቲ መግቢ ብስራሕ ዝተዳለወልና ናትና ወሲኽና፣ ናትና ኸዓ ዝያዳ ብማእቶት ናትና እንተ ደኣ ሂብቲምናዮ፣ እቲ መንግስቲ ዝሃበና መደብ ናትና እውን ወሲኽና እንተ ደኣ ሰሪሕናዮ፣ ቀጻሊ ዕዉታት ኢና ማለት እዩ። ስለዚ እዚኣ እያ እታ ቀንዲ እቲ ናይዛ መንገዲ እዚኣ። ኩሉ ሰብ ብኣ ዝወረደ ወይ ብኣ ንዓ ዝርኢ ናይ ብሓቂ ተኣምር ጥራሕ ኢሉ እዩ ዝገልጻ ክርእያ እንከሎ፣ ብዝያዳ ኸዓ ብኣካል ስለ ዝረኣኹማ ምግላጽ ብዙሕ እውን ዘድሊ ይመስለኒ። እወ፣ ሕራይ፣ ኣቶ ያዕቆብ እድሪስ፣ ከም ትፈልጦ ህዝቢ ክርህዎ መንግስቲ መሰረታዊ ዝኾኑ ማሕበራዊ ኣገልግሎታት ኣብ ምስፋሕ ይርከብ። ከምቲ ዝገለጽካዮ፣ ቀዳምነታት እኳ እንተለዎ ማለት እየ። ግን ምስ ኩሉ ጸገማት ከኣ እቲ መስርሕ ኣየቋረጸን ዘሎ። ኣብ ንኡስ ዞባ ናቕፋ፣ ብሓጺሩ ክንዛረብ ምደለኹ፣ ኣብ ማይ፣ ኣብ ጥዕና፣ ኣብ ትምህርቲ ኣተኲርና። እቲ ቀንዲ ኣገዳሲ ሰለስቲኤን ስለ ዝኾና ማለት እየ፣ ንጽርግያ ስለ ዝገለጽናዮ። ኣብ ማይ፣ ኣብ ጥዕና፣ ኣብ ትምህርቲ ዘሎ እንታይ ይመስል ኣብ ንኡስ ዞባ ናቕፋ? ናይ ብሓቂ መንግስቲ ኣወል ንዓና ብሕልፊ እዚ ርሑቕ ገጠራት ዘለና ወይ ኣብዚ ርሑቕ ከባቢታት ዘሎ ዝኣክል ገይርልና እዩ። ምኽንያቱ እንታይ ኢና ንብል፣ ማይ እንተ ደኣ ርኢና ሕጂ ኣብ ልዕሊ እተን ዓበይቲ ከተማታት ንበል፣ ዋላ ከረን ንበል፣ ኣስመራ ንበል፣ ልዕሊአን ንሕና ኣለና ኣብዛ ግዜ እዚኣ ከተማ ናቕፋ ኣላ። ምኽንያቱ ቦምባ ኣእቲና፣ መንግስቲ እቲ ዝግበር ሶላራት ቀሪብልና፣ ክልተ ዓበይቲ ዲጋታት ኣብ ወግሬት ተሰሪሑ፣ ከባቢ 8 ኪሎ ሜተር እዩ ከባቢ ስሒብና ንሰቲ ዘለና። ክሳብ ሕጂ ናይ ብሓቂ እቲ ዝተጻረየ ማይ፣ ጽሩይ ማይ ኢና ንሰቲ ዘለና ከተማ ናቕፋ። ከምኡ እውን ብመንጽሩ እተን ከባቢታት እውን ይሕመቕ ይጸብቕ፣ ማይ ዘይብላ ዓዲ ወይ ከባቢ የብልናን። ምኽንያቱ መንግስቲ እቲ ዝግበር ወይ እቲ ክገብሮ ዝኽእል ይገብር ኣሎ፣ ገይርልና እዩ ኸዓ። ነዚ ኣለና ጉድለት ክንብል ኣይንኽእልን ኢና። እዚ ኸዓ እንዳተመሓየሸ ዝመጽእ ካብ ግዜ ግዜ ድሪል ዝነበረ፣ ፓምፕ ዝነበረ ሎሚ ኣብ ሶላር ይቕየር ኣሎ ብሳላ መንግስቲ። ንኣብነት ሕጂ ኣብታ ጻምእ ንብል ዘለና በዓል ሊፍ እንተ ደኣ ርኢና፣ ብሃንድ ፓምፕ ዝነበረ ሎሚ ብሶላር ተተኪኡ፣ ባስካ ተሰሪሑ፣ ህዝብን ጥሪትን ርሂዎ ኸይድ ኣሎ። ኣብ ኩለን እንተ ደኣ ርኢና፣ ገለ ኸዓ ብጉልበትና እውን እንኹዕቶም፣ እዚ ጎኒ ጎኒ እዚ ዝኸይድ እውን ኣብ በዓል መዓት እግሪ መንገድኹም ጽባሕ ንእግሪ መንገድኹም ርኢኹማ ወይ ትርእይዋ ኢኹም። 13 ሜትሮ ኩዒትና ማይ ዘውጻናሉ ኣሎ። ን6 ሰዓት ኸዳ፣ 6 ሰዓት ዝምለሱ ዝነበሩ። እዚ እውን ገዛ ርእሱ ምስቲ መንግስቲ ዝገብሮ ጻዕሪ ንሕና እውን ናትና እጃም ንገብር ኣለና ማለት እዩ። ተዋሂድና ወይ ብሓንሳብ፣ እቲ ካብ መንግስቲ ዝጎደለ ንሕና ንምልኦ፣ ካባና ዝጎደለ ልዕሊ ዓቕምና ዝኾነ መንግስቲ እንዳሰርሖ እኸይድ ኣሎ። ብዛዕባ ናይ ማይ ኣወል ናይ ከተማ ናቕፋ ዘሰክፍ የለን። ህዝቢ ባዕሉ ስለ ዝምስክሮን ባዕሉ ብኣካል እውን ትርእይዎ ስለ ዘለኹም፣ ቦምባ እቲ ብፕላን ዘሎ ቦምባ እትዮም ቦምባ 24 ሰዓት ጥቀሙ ኣለዉ። እቲ ቦምባ ዘይበጽሖ ካብ መዐደሊ ነቑጣ ኣሎ፣ ቦጥ እውን ኣለዋ ኣብተን እኾላ ናይ ብሓቂ እቲ መሰረት ንጀሪክ ስራሕ ኣሎ ማለት እዩ። ካልእ እውን ንገዛ ርእሱ ብዛዕባ ናይ ኣብ ትምህርቲ ሂብና ክንዛረብ ተኾይንና፣ ትምህርቲ ኣብዚ ንኡስ ዞባ እዚ ከምዚ ንኡስ ዞባ እዚ የለን። ምናልባት ኣሕደርቲ ኣብያተ ትምህርቲ ጥራሕ ሰለስተ ኣሕደርቲ ኣብያተ ትምህርቲ ኣላትና፣ ራብዓይቲ ከዓ ምስ ቤት ትምህርቲ ካድር። እዘን ኣሕደርቲ ኣብያተ ትምህርቲ ቀሊል ኣይኮነን። እንተ ደኣ ሪኢኻየን ጻብራ ኣላ፣ ወግሬት ኣላ፣ ዊና ኣላ፣ ቴክኒካል። እዚአን ዝእንግድኦ ወይ እዚአን ኣብዚ ትምህርቲ ዝወሃብ ዘሎ እሞ ሕሰቦ ክንደይ ሚልዮናት እዩ መግቦም፣ መደቀሲኦም። ሓንቲ ቤት ትምህርቲ 700፣ 800 ትንፋስ እያ ትእንግድ። ናይ ኣርባዓ ናይ ሰለስቲአን እንተተደሚሩስ ክንዲ ምንታይ እዩ ኣብ ዓመት ወጻኢ ዝገብር? እዚ ምእንቲ ምንታይ? ምእንቲ እዚ ህዝቢ እዚ። እዚ ኣብያተ ትምህርቲ ኸኣ እቲ ጽቡቕ ነገሩ ኸኣ ካብ ኩለን ዞባታት ሓንጎፋይ ኢሉ ዝቕበል ምስቲ ኣብዚ ዘሎ። ንገዛእ ርእሱ እዚ ናብቲ ሃገራውነት፣ ናብቲ እቲ መንእሰይ፣ እቲ ዝተሓዋወሶ ዘሎ ቀሊል ኣይኮነን እቲ መደብ ዝቕጽል ዘሎ። ካልእ ኣብ ነፍሲ ወከፍ ከባቢ ቤት ትምህርቲ ዘይብላ፣ ከምዚ ዝረኣኹሞ ኣብ በዓል ኣግራ ዝተሃንጸ ኣብያተ ትምህርቲ ዘይብለን የለዋን። እተን ዘይብለን ርሑቕ ገጠራት ዘለዋ ኸኣ ብዓርዮት እንዳገበርና፣ ኣብ ዳስ ድዩ፣ ኣብ ጽላል ድዩ እንዳገበርና፣ ዳርጋ ኣብ ጽቡቕ ደረጃ ኣሎ እቲ ናይ ትምህርቲ። ጽቡቕ እዩ ዝቕጽል ዘሎ። ምናልባት ዘይብለን ዝበሃላ ኣብዚ ንኡስ ዞባ ቤት ትምህርቲ ዘይብላ ምምሕዳር ከባቢ የብልናን። ዳርጋ ብምሉአን ምምሕዳር ተኣሎ ዝበሃል ህንጻታት ተሃኒጹለን እዩ። ኣብ ሮራ ይኹን፣ ኣብ ቆላ ይኹን፣ ኣብ በዓል ኣግራዕ፣ ለዓል ኣግራዕ ታሕቲ ይኹን፣ ኣብ ኩለን እተን 11 ልክዕ ናይ ብሓቂ እቲ ትምህርቲ ኣሎ። ኣብ ተጠቃምነት ግን ምናልባት ሕጂ እቲ መንግስቲ ኩሉ ቀሪቡ ኣሎ። ኣብቲ ናይ ተጠቃምነት እንተ ደኣ መጺና ምናልባት ግድን እዩ ሙሉእ ኣለና ወይ ሙሉእ ንጥቀመሉ ኢና ክንብል ኣይንኽእልን ኢና። እቲ ኣፍልጦ ናይቲ ሕብረተሰብና፣ እቲ ምስዚ ዘሎ ኩነታት ናይቲ መንእሰይ ሙሉእ ብሙሉእ ከምቲ ዝድለ ኸይድ ኣሎ እንተኢልና ነጋንን ኣለና ማለት እዩ። ግድን ንዑ ኸኣ ነቲ ንብሎ ዘለና ጻዕሪ፣ ነቲ ኩሉ ሰብ ክመሃር ከም ዘለዎ ፖሊሲ ናይ መንግስቲ እዩ። ነፍሲ ወከፍ ሰብ ኣብ ዝሃለወ ሃሉ፣ ክመሃር ኣለዎ ስለ ዝተባህለ ንዓ ንምትግባር ዋላ ኣብተን ርሑቕ ከባቢታት ልዕሊ 30ን ገለን፣ 30 ዝኾና ኣለዋና እዘን ዓርዮትን ሰበኽ ሳግምን። ቀሊል ነገር ኣይኮነን እዚ ሕጂ። እዚ ኩሉ ወጻኢታት ክትሪኦ እንከለኻ ዳርጋ ብናጻ ብመንግስቲ ዝምወል እዩ። ስለዚ ማሕበራዊ ኣገልግሎት ኣብ ትምህርቲ፣ ኣብ ማይ፣ ንገዛእ ርእሱ ከምኡ እውን ኣብ ናይ ሕክምና እንተ ደኣ ተዛሪብና ቀሊል ኣይኮነን። ነፍሲ ወከፍ ምምሕዳር ከባቢ፣ ዳርጋ ሕክምና ዘይብላ ናይ ቀዳማይ ረድኤት ትኹን ዋላ እታ ሽሙ ዘይብላ ከምዛ ኣግራዕ ዝረኣኹማ ዳርጋ የብልናን እንተበልካ ኣብዚ ንኡስ ዞባ ምግናን ኣይኮነን። ስለዚ መንግስቲ እቲ ክገብሮ ዝኽእል ኣብ ማሕበራዊ ኣገልግሎት ገይርልና እዩ። ናይ ምክንኻኑ ሓላፍነት፣ ናይ ምዕባለ ሓላፍነት ናትና ኸኣ ስለ ዝኾነ፣ ንሕና ኸኣ ንውስኸሉ፣ እንዳ ሓራሳት፣ መጸበዪ ሓራሳት ንሃንጽ፣ በቲ ዝተበላሸወ ነዕሪ፣ ኣብ ከምዚታት ከኣ ንዋደቕ ኣለና፣ ክሳብ እቲ እንበጽሖ ንኽእል እንበጽሕ ንሰርሕ ኣለና፣ ኣዕረፍናን ኣለና ማለት እዩ። ብወገን መንግስቲ ኸኣ እቲ ዝግበር ኩሉ ተገይርልና እዩ። ሕራይ፣ ኣቶ ያዕቆብ እድሪስ፣ ሕጂ ሎም መዓልቲ፣ ምሳኻ፣ በዚ በረኻታት ኣብ ዝኸድናሉ ኣግራዕ ተሓት ኢና ውዒልና መጺና። ኣብኡ ዝተዓዘብክዎ ኣብ ንኡስ ዞባ ናቕፋ ነይሩ ክትብሎ እውን ዘየድፍረካ፣ እዚ ሰፊሕ ሕርሻ ብመእለዪ ውሕጅ ዝሰቲ፣ ድሮ ኣበቋቂሎም ገና እውን ክዘርኡ ዝተዓዘብናዮ ኣሎ። ሕጂ ምስ ሓተትናዮም ወርሒ 11 ወርሒ 1 እዩ ዝኣቱ። እቲ ዘገርም ግን እዚ ኩሉ ሄክታራት ጎላጉል ናይ ብሓቂ፣ ተሓሪሱ፣ ኣብ ዘርእን ገለን ይርከብ ኣሎ። ህዝቢ ምናልባት ነዚ ይፈልጦ ድዩ? ህዝቢ ናቕፋ ክፈልጦ ይኽእል፣ ህዝቢ ዞባ ግን ብዙሓት ኣለዉ ዘይፈልጥዎ እሞ ብዛዕባ እዚ መብርሂ ክትበና ኢለ እዚ ሎሚ መዓልቲ ዝወዓልናዮ። ሕራይ፣ ብዛዕባ ናይ ሕርሻ እንተ ደኣ መጺና፣ ምናልባት ናቕፋ ክትብል እንኮላ ወይ ምስቲ ንብሎ ዝነበርና፣ ናቕፋ ዝሕረስ ወይ ንማሕረስ ናይ ብሓቂ ኣለዋ ዝብል ሰብ እውን የለን። ናይ ብሓቂ ግን እዚ መሬት እንተ ደኣ ሰሪሕካዮ ዘይስራሕ ነገር የለን ወይ ዘይግበር ነገር የለን። ምኽንያቱ እንታይ እዩ? ጻዕሪ ጥራሕ እዩ ዝሓትት። ልክዕ ከምቲ ናይ ከበሳ እዩ። ከበሳ ጻድፍ እዩ። ህዝቢ ሰርሕ እዩ፣ ዘላታት ከቢድ እንዳገበረ ብመንደቕ እንዳሰርሐ፣ ልክዕ እዚ ህዝቢ እዚ እውን ነቲ ሓደ ዓይነት መነባብሮ ስለ ዘለዎ፣ ኣብ ሮራ ሕጂ ካብ ቀደም ተጠቀምቲ ናይ ማሕረስ እየን ብምሉአን ኣርባዕተ ምምሕዳራት ከባቢ። ገለ ከኣ እዚ ከፊል ናይ ከባቢ ናይ ናቕፋ ምምሕዳር ከባቢ ናቕፋ። ኣብቲ ካልእ ግን ማሕረስ ብዙሕ ልሙድ ኣይነበረን። ብሕልፊ ኣብዚ ናይ በዓል ኣግራዕ፣ ዓንቀር ጸላም ትበሃል፣ እሳ እታ ናይ ማሕረስ ቦታታ ፍልጥቲ ዝነበረት። ሕጂ ግን ኣብዚ ሰለስተ ኣርባዕተ መዓልቲ በቲ መንግስቲ፣ በቲ ፖሊሲ መንግስቲ ዝሓንጸጾ መሰረት ከቢድ ዝኾነ ስራሓት ኢና ሰሪሕና። ካብ 2020፣ 19 ነጀው ኣተኩሮና ኣብኡ ሂብና ኢና ሰሪሕና። ምኽንያቱ ዓመታዊ ቀደም ልዕሊ 4000፣ 3000 ኩንታል ካብ ሽዕብ እዩ ዝመጽኣና ነይሩ። ሃብታማት ካብኡ እዮም ኣምጺኦም ኣብዚ ዝሸጡ ነይሮም። እዚ ዝበዝሕ ከኣ መንግስቲ እዩ ዝሽፍኖ ነይሩ። ኣብዚ ዝሓለፈ ግን እዚ ጎላጉል ናይ ኣግራዕ ቅድሚ ሕጂ ተዋሂቡ፣ ተዓዲሉ፣ ኣይተጠቐሙሉን፣ ግን ክሰርሑሉ ኣይከኣሉን። ምኽንያቱ እንታይ እቲ መእለይ ውሕጅ ኣይገበሩሉን፣ ኣይተጠቐሙሉን፣ መእለይ ውሕጅ ኣይተሰርሐን። ኣብዚ ግን ንሕና ሕጂ ሓፂር ስጉምቲ ስለ ዝወሰድና ኣብዘን ዝሓለፋ ዓመታት ብምሉእ እቲ ዝነበረ ካብ ሕመደ ቤላ ዝወርድ እንዳገና ወዲ ሓቐብ ዝበሃል ሩባ እዚ ብምሉእ ኣብቲ ጎላጉል ናይ በዓል ኣባረራ ከምኡውን ራህያ ገፁ ክኣቱ ከም ዘለዎ ጌርና ብከቢድ ፃዕሪ ናይ ማእቶት ዓመታዊ ከዓ ለውጢ እንዳምፀና ምስ ሕርሻ እንዳተረዳዳእና በዚ ምትብባዕ ናይ ኣመሓዳሪት ናይ ኣመሓዳሪ ዞባ ብፀይቲ ስመረት ከምኡ እውን ቅድሚኣ ጀነራል ወዲ ልብሱ ነይሩ ኣመሓዳሪ ብምትብባዕ ናይ ግዚኦም ክልተ ቀፂላ እውን ኣመሓዳሪት ልክዕ ከምቲ ጀነራል ዘተባበነ ልዕሊኡን ኮይናትና እሳ እውን ዳርጋ ከቢድ ምትብባዕ ገይራትልና ብምሉእ እቲ ዝእቶ በፍራዛን ብባዴላን እቲናዮ እቲ መእለይታት ናይ ውሕጅ ከም ዝረኣኹሞ እቲ ክጅረፍ ዝኽእል ከዓ ብማእቶትን ጉልበት ዘይብሉ ከዓ ብመግቢ ብስራሕን ጌርና ኩሉ ጀሪፍናዮ ከም ዝረኣኹሞ ንፈለማይ ግዜ ሕጂ ድሕሪ ነዋሕ ዓመታት ትራክተራት ለምዘበን እቲና ናብኡ ንሓደ ወርሒ ዝኣክል 11 ትራክተር መንግስቲ ሰዲድና 11 ትራክተር 30 መዓልቲ ኣብኡ ሰሪሐን ቀሊል ነገር ኣይኮነን። ብሓፈሹ ሕጂ ኣብኡ ተሰሪሑ ዘሎ ኣስታት 3000 ሄክታር ዝኸውን እዩ ብምሉእ እቲ ኣግራ ዳርጋ ዝሓርሱ ከዓ እንተሪኢኻዮም በዓል ሮራ ዘለዉ ናቕፋ ብምሉእ እንተን ክልተ ከባቢ ብምሉእ ኣብኡ እዩ ዝሓርስ በዓል ኣቦሎ። ኣብ ዝሓለፈ ዓሚ ነብስና ክኢልና ብውሕዱ ናይ ሽዱሽተ ወርሒ ቀለብ ምስቲ መንግስቲ ሕድሪ ዝቕርበልና ኣብ ርእሲኡ ምስቲ መንግስቲ ምግቢ ብስራሕ ዝቐረበልና ክሳብ ሕጂ ህዝብና ዳርጋ ኣይሸመተን። ክሳብ እዛ ሕጂ እዛ ክራማት እዚኣ ሕጂ እውን እቲ ዘሎ መደብና ካብቲ ናይ ዓሚ ዝበለፀ ስራሕ ሰሪሕና ስለ ዘለና 2024 ምናልባት ን70%፣ 80% ክንሽፍን ኢና ዝብል እዩ እቲ ናትና ዓላማ ዘሎ። ጌና እውን ዘይለምዐ ስለ ዘለና ጌና ክሕረስ ዝኽእል ከመይ ዝበልዎ መሬት ስለ ዘለና እዚ እውን እንዳኣስፋሕና ምስ ዝምልከቶ እንዳተረዳዳእና ምስ ሕርሻ ምስ ዞባ እንዳተረዳዳእና እንታይ ኢና ንገብር ዘለና ምዕቃብ ማይን ሓመድን ከም ካልኣይ ከዓ ነፍሲ ምኽኣልን ኣብኡ ንኸይድ ስለ ዘለና ካብቲ ዝነበረና ኣብ 2018 19 ዳርጋ ተፀበይቲ ኢና ነርና። መንግስቲ ዝእለያ ስድራ ቤታት ነይረናና ከባቢ 1800 ስድራ 5000 ትንፋስ ዝሓቕፋ ኣብ ነፍሲ ወከፍ ክልተ ወርሒ መቑነ ንመፀን ነይሩ። ለምዘበን ግን ኩሉ ዳርጋ ኣብ 2021፣ 22፣ 23 ተገላጊልና ኣለና ካብዚ። ምክንያቱ ርእሳ ክኢላ ከም ካልኣይ ከዓ እቲ ትሰርሕ ምግቢ ስራሕ ሰርሕ ኣሎ ትፅጉም እንደገና መሬት ነልምዕ ኣለና ማእቶት ወሲኽናሉ ንሰርሕ ኣለና ሰራሕተኛት መንግስቲ ዋፈሩ ኣለዉ። ቀዳመ ሰንበት ኣብዚ ከተማ ዝውዕል የለን። ኩሉ ፍራዝኡን ባዴሎን ሒዙ ተወዲቡ በብጋንቱ እዩ ዝወፍር። ፅርግያ ዝወፍር ፅርግያ፣ ከትሪ ዝሰርሕ ከትሪ፣ ገዛውቲ ናይ ፅጉማት ዝሰርሕ ገዛውቲ ናይ ፅጉማት። ስለዚ እዚ እንታይ ሳላ ውህደት ስለ ዝፈጠርና እቲ ትካላት መንግስትን እቲ ህዝብን ህዝቢ እውን ስለ ዝኣመነ ህዝቢ እውን ብግብሪ ርኢ ስለ ዘሎ ናይ ብሓቂ ውፅኢታዊ ዝኾነ እንሻላ ከዓ ዝመፅእ ዘሎ 2024 ውፅኢት ናይዚ ሕጂ ለምዘበን ገይርናዮ ዘለና ዝበረኸ ክኸውን ተስፍዋት ኢና። ኣብቲ እቶት ምስ በፅሓ ከዓ ብዝያዳ ሽዑ ክንሪኦ ኢና እቲ ተስፋ ዘለና። ብወገን እዋ ሕጂ ብገልገል ሓበሬታ ዝሰማዕክዎ እንተስ ናይቲ መሬት ስቡሕ ምዃኑ ሃብታም ምዃኑ እንተስ ነቲ ንስኻትኩም ዘካየድኩሞ ፃዕሪ ንውሕጅ ኣሊኻ ናብ ትግራወት ከም ዝኣቱ ምግባር እንተስ እቶም ሓረስቶት ናይ ብሓቂ ተተባቢዖም ፃዕሪ ዘካየዱ ካብ ፍርቂ ሄክታር ናብ 20 መሸማዕ ክርከብ ተኻኢሉ እዩ ዝበሃል እሞ እዚ ማዕረ ክንደይ ሓቂ እዩ? ናይ ብሓቂ እዚ ስኑድ እዩ ሓቂ እዩ። ምክንያቱ ክሳብ እቶም ኣብ ራህያ ሕጂ ፍርቂ ሄክታር እዮም ወሲዶም። እዛ ፍርቂ ሄክታር ብግቡእ ሰሪሖማ ከም ካልኣይ ከዓ ቦዲ እቲ መሬት ኣይተተንከፈን። ምክንያቱ እቶም ህዝቢ ከዓ ስለ ዝፃዕሩ ማይ ከዓ ኣኻል እንተረኺቡ 20 መሸማዕ እዮም ዝሓፍሱ። 20 መሸማዕ ካብ ፍርቂ ሄክታር እዮም ዝሓፍሱ። ናይ ብሓቂ እዚ ስኑድ እዩ ምሳና እውን ዘሎ ብስእሊ ዝተሰነደ እዩ። በዞም እንዳ ናትና እውን እንዳ ዜና ተሳኢሉ ዘሎ እዩ፣ ተታሒዙ ዘሎ እዩ። ምክንያቱ ናይ ብሓቂ እቲ መሬት ዝህብ እዩ። ጥራሕ እስኻ ስራሕ እንተሰሪሕካዮ ክትረክብ እሱ ስለ ዝረኣዩ እዮም። ሕጂ እዚ እቶት እዚ ኣብ 2020፣ 21 ስለ ዝተረኣየ ኣብ 2022 ኣበርቲዕና ሰሪሕና ዘለና። እቲ ህዝቢ እውን ኣበርቲዑ ሕጂ ከምዛ ዝረኣኹሞ ሎሚ ነፍሲ ወከፍ ኣብ ግራቱ ዝፅህን ዝዘርእን ጀሪፍ ዝገብርን ከምዛ ዝፈረሰ ጀሪፍ ብማይ ዝዕሪ ዝነበረን እዚ ስለ ዝረኣየ እዩ። ምክንያቱ ናይ ብሓቂ ግብሪ ኣሎ። እዚ ናይ ብሓቂ ዝተረኣየ ስኑድ እዩ ማለት እዩ። ሎሚ ምሳኻ ኣብ ዘካየድናዮ ምንቅስቃስ ንግራዕ ገፅና ኣብ ዝኸድናሉ ካብ ሓደ እቲ መስተንክር ኮይኑ ዝረኸብክዎ ብናተይ ግምት እዩ። እዚ ምስራሕ ዛላ እዩ። ኣዝዩ ነዊሕ፣ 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 ዳርጋ ንሓደ ከባብስ ተቐኒትዎ ዘሎ ዛላ እዩ። ናይ ብሓቂ እንታይ ዕላምኡ እዚ ጌርኩሞ ዘለኹም? እዚ ምናልባት ከባቢ 30 ሄክታር ዝኸውን መሬት ኢና ሕጂ ጎቦታት ኢና ሓዚእና ዘለና። እዚ እንታይ እዩ? ሓደ እቲ በለስ፣ ናቕፋ ብበለስ ፍልጥቲ እያ ነይራ። ናቕፋ ግን ሕጂ በለስ ዳርጋ ሙሉእ ሙሉእ ኣብ ምጥፋእ ገጹ ዝኸደ እዩ። ሓደ ምዕቃብ ናይ በለስ ብኸምዚ ጌርና መንደቕ፣ ብሙሉእ መንደቕ ኢና ከሊልናዮ ዘለና። ምኽንያቱ ገመል ከም ዘይትኣትዎ፣ ጥሪት ከም ዘይትኣትዎ ካንሼሎ ኢና ጌርና። 30 ሄክታር ዝኸውን ካንሼሎ ክትገብር ቀሊል ኣይኮነን፣ ድሌት ስለ ዘሎ እዩ። ከም ካልኣይ ብሙሉእ ዛሊናዮ ልዕሊ ኣማኢት ኣሽሓት ኢና ዘሪእናሉ ዘለና እዚ ዓበይቲ ግራብ እውን ምስቲ በለስ። ምኽንያቱ ሕጂ እዚ እንታይ እዩ? ንገዛእ ርእሱ ምዕቃብ ማይን ሓመድን፣ ምዕቃብ ናይ ኣግራብ ቀሊል ነገር ኣይኮነን። ኣብ ዝሓለፈ ዓሚ ከባቢ 70,000 ተኺልና ሙሉእ ብሙሉእ ጸዲቑ ከምዚ ሕጂ ትርእይዎ ዘለኹም እዩ። እንደገና ሕጂ እውን ለምዘበን ልክዕ ከባቢ 60,000 ዝኸውን እውን ኣፍሊስና ነይርና። እዚ እውን ልክዕ ዳርጋ ኣብኣ ኢና ጓሪትናዮ ዘለና። እዚ ፍሉይ ዝኾነ ቦታ፣ ምኽንያቱ ናቕፋ ቀጠልያ ክትኸውን ምድረ ገነት ክንመልሳ ንደልና በቲ መንግስቲ ዝሃበና መሰረት። ስለዚ ሕጂ እዚ ጥሪት ኣይኣትዎ፣ ገመል ኣይትኣትዎ፣ ኣድጊ ኣይትኣትዎ፣ በጊዕ ኣይትኣትዎ። እዚ 30 ሄክታር እዚ ብግቡእ ኣልሚዕናዮ ስለ ዘለና ዛላን ከትርን ብምሉኡ ጌርናስ ጎዳጉዲ ጌርና እንዳገና ሕጂ ዓበይቲ ግራብ ተኺልና ኣሉና። ምስቲ ኣብኡ ንተኽሎ ዘለና በለስን ምስኡ ዘሎን ምናልባሽ ኣብ ዝመጽእ እውን ዓመት እውን ልክዕ ከምኣ ኣብ ካልእ ቦታ ከምኣ እንዳገበርና ነቲ ቦታ ንልምዓት ገጽና ኢና ንቕጽል ዘለና። እዚ ተስፋ ስለ ዝሃበና ዓሚ ከምኡ ጌርና ነርና። ንኣሽቱ ቦታታት ለምዘበን ጽቡቕ ውጽኢት ረኺበን ኣለዋ። ከይደን ጎቢዙ እቲ ኣግራብ ኣብ ጽቡቕ ደረጃ በጺሑ ኣሎ። እዚኦም እውን ልክዕ ከምኡ ተመክሮ ስለ ዝወሰድና ካብቲ ኣብ ክንዲ ሓዚእኻ በቲ እቲ ባህርያዊ መበቆላዊ ኣግራብ ይወጽእ፣ በቲ ከኣ እቲ ንስኻ ዝሃብካዮ ስለ ዝወጽእ፣ እዚ እውን ሓደ ካብቲ ጻዕሪ ጌርናሉ ዘለና ከቢድ ጻዕሪ ዝግበረሉ ዘሎ እዩ። ዕዉት ከኣ ኣሎ ክሳብ እዛ ሰዓት እዚኣ። ኣብ ዑደትና ኣብ ዘካየድናዮ፣ ምናልባት ብናትና ኣጠማምታ ኣዝዩ ጽቡቕ ዝኾነ ዘራእቲ ምሻሉ ኢና ተሓዚና። ኪድ ክሳብ ኣግራዕ ንወርድ ማለት እዩ። ክሳብ ኪድ እዚ ናቕፋ ሓሊፍካ ናብኡ ብሓፈሻ ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ክራማት ለዘበን ከመይ ኣሎ? ክራማት ናይ ብሓቂ ኣብ ለምዘበን ኣብ ወርሒ 5 ናይ ብሓቂ ከቢድ ዝኾነ ዝሕጉስ ዝናብ ኢና ረኺብና፣ ኣዝመራ ኢና ረኺብና። ናይ ብሓቂ እሱ ይጠቒመና። ኣብ ወርሒ 6 እውን መጠነኛ ዝኾነ ዝናብ ደሓን ዝኾነ ሃሪምና። ኣብ ወርሒ 7 ቁሩብ ናይ ዝተወሰነ ግዜ ደንጉያትና ነይራ። ሕጂ ግን ዳርጋ ኣብ ወርሒ 8 መወዳእታ ጽቡቕ ዝኾነ ዝናብ ንረክብ ኣለና። እኽሊ ናትና ድሮ ከም ዝረኣኹሞ ኣብ ምውላድ ገጹ በጺሑ ኣሎ። ዳርጋ ካብ ዓሚ ለምዘበን ንሓይሽ ኣለና። ኣብ ክራማት እንተበልካ ምግናን ኣይኮነን። ዓሚ ረኺብና ኢና። ጽቡቕ ዝናብ ነይሩና። ለምዘበን ግን ምስቲ ስፍሓት ሓሪስናዮ ዘለና፣ ምስቲ ተዳሊናሉ ዘለና፣ ምስቲ ህዝቢ ገይርዎ ዘሎ ጻዕሪ፣ ምስቲ ገይርናዮ ዘለና ጻዕሪ ከኣ እቲ ውጽኢት ናቱ ድሮ ኣብቲ ናይ ጀሪፍን ካልእን፣ ቀደም ጀሪፍ ዝበሃል ብዙሕ ኣይንፈልጦን ነርና። ሕጂ እቲ ጀሪፍ ብብዝሒ ስለ ዝኣተኣታተና፣ እተን ማይ ከኣ ጥብ ስለ ዝበለ ሳላ ዝተዓቆበት፣ ድሮ ማሸላ ኣብ ምውላድ ገጹ ከይዱ ስለ ዘሎ፣ ዳርጋ ኣብ ኩሉ፣ ኣብ ሮራት ተበልካ፣ ኣብቲ ከበሳት ተበልካ፣ ኣብ ቆላት ተበልካ፣ ዳርጋ ዝምስገን ውጽኢት ረኺብና ኣለና። እዚ እንታይ እዩ? ሓያል ጻዕሪ ስለ ዝተገብረሉ፣ ናይ ሰለስተ ድምር፣ ናይዘን ሰለስተ ኣርባዕተ ዓመት ድምር ስራሕ ወይ ውጽኢት ስለ ዝኾነ፣ እዚ ጌና ብዙሕ ካብኡ ንላዕሊ ኢና ንጽበ ዘለና። ካብኡ ንላዕሊ ከኣ ክንሰርሕ ኢና እቲ ድሌትናን ትምኒትናን ዘሎ። ብሓፈሽኡ ዝናብ ኣብ ጽቡቕ ደረጃ እዩ ዘሎ። ኣብዛ ናትና ንኡስ ዞባ ደሓን ኢና ዘለና። ኣብነት ኩሉ ዲጋታትና መሊኡ እዩ። ኩሉ እቲ ዘድሊ መሬትና ጸጊቡ እዩ ዘሎ። ብዙሕ ዘሻቕልሲ የብልናን ክሳብ እዛ ሰዓት እዚኣ ማለት እዩ። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ፣ ስለቲ ዝሃብካኒ መግለጺ ናይ ብሓቂ ብሽም ሰማዕቲ ድምጺ ሓፋሽ ኤርትራ ካብ ልቢ እየ ዘመስግን። ክብረት ይሃበለይ፣ የቐንየለይ። ሰበኮ ሳገምኮ ተማስለይ ርኢኮ ናቕፋታ፣ ናቕፋታ፣ ናቕፋታ ፍንጌ ሕምርዎ ከቦ ይተየበት እኳቦ መንዘል ሓጠር ገደቡ። ስመ ሼካ በረስሌ ምር እባ ብዓሽር። በቕል። ወግረት መሓዝን ኬመ መጢጠለን ዋይለት ሓይር ባልቆ ሰብራ ምዖ ዛሬ ክል ፈጅር። ጠባት ቅባል ጠባይት ምዖ ዛሬ ክል ፈጅር። ጠባት ቅባል ጠባይት ኣበሎ ጋሻ ኢለት ሓድር። ሰልፍ ድጌ ናይ ሰዋሕል ይትረከበተ እበ ቀላል። ናቕፋ፣ ናቕፋ፣ ናቕፋ ማይ ተትኣምር ወቅታል። ሓጥር ኣማን ለሰብኣ ዕጣት ሰውረት ወሕጊ። ሓጥር ኣማን ለሰብኣ ዕጣት ሰውረት ወሕጊ። ልኬ ለበለት ፍረ ወታሪኽ ዲቡ ልትሃጊ። ወራር ደርግ ወራራት እንደትቀብር ተሓጊ። ልኬ ለበለት ፍረ ታሪኽ ዲቡ ልትሃጊ። ደብር ደንደን ሓሬና ሮራ ሓባብ ወሽጊ። ኢትሓለብዎ ሕዳይ ለምን ስላቦም ትሰርጊ። ሰልፍ ድጌ ናይ ሰዋሕል ይትረከበተ እበ ቀላል። ናቕፋ፣ ናቕፋ፣ ናቕፋ ማይ ተትኣምር ወቅታል። ሰበኮ ሳገምኮ ተማስለይ ርኤኮ ናቕፋታ፣ ናቕፋታ፣ ናቕፋታ ፍንጌ ሕምርዎ ከቦ ይተየበት እብ ሃቦ መንዘል ሓጠር ገደቡ። ኢነስያ እምብሩት ናይ ግድላና ዓሲመት። ኢነስያ እምብሩት ናይ ግድላና ዓሲመት። ኣሰራቲማ ሓመልማል ወብ ሸገልል ወኪመት። ኣርደ ስሙተ ናቕፋ ናሺድና ቂመት። ሓልፋ ኩሉ መኣኪት ወብዕ ግድም ትሻመት። ሳእየት ብየ ግተቕብል ለናይ በዲራ ግርመት። ሳእየት ብየ ግትግባእ ለናይ መዳይን ዕላመት። ሰልፍ ድጌ ናይ ሰዋሕል ይትረከበተ እበ ቀላል። ናቕፋ፣ ናቕፋ፣ ናቕፋ ማይ ተትኣምር ወቅታል። ኢተየበት እብ ሃቦ መንዘል ሓጠር ገደቡ። ፍንጋሕ ሕምር ወከቦ ኢተየበት እብ ሃቦ መንዘል ሓጠር ገደቡ። ኢተየበት እብ ሃቦ ሰልፍ ድጌ ናይ ሰዋሕል ይትረከበተ እበ ቀላል። ናቕፋ፣ ናቕፋ።